ሰላም ሰላም ሰላም። መጀመርያ እዚ መልእኽት ናብ ሴፉ መላጣ ይድረስ። አሁን አንተ ኢንተርቪው ገበርካ ነበርካ፣ ኢንተርቪው ሸር ያልካ ነበርካ። ሁሉ ሰምተዋል፣ ሁሉ ሰብ ገብተዋል። አንተ ሰውዬ ምን ያልካ? እኔ ወደ አሌት፣ ወደ ሃይማኖት፣ ወደ ፖለቲካ አይወስዱም ኢልካ ተናገርካ። እንዴ፣ እንደሱ ከሆነ ለምን ከመጀመሪያ ነታ ሴት አምጠው ንኣደናይ እንዳተምጠው ለምን ንኣደናይ ዘተምጠው? አሁን ያልካ አንተ ችግር የለም የአደናይ ይመጣ አለው ሌላ ቅነ ትብላለህ። ዛክለም ገይረን በዓለ ማርያም ምብሎ አለው እንዴ? እንዴ፣ ለምን ሌላ ቅነ ንኣደናይ ተምጠው አለው እንደዚህ እንዴ? አንተ ናይ ብሓቂ ትክክለኛ ሰው ከሆነ ንሁለታችን ብሁለት ዓይኒ ትያዩ ነበር። አንተ ኦሮሞ ስለተሆነ ኦሮሞ እንደሱ አይናጅ ምን ነው አንተ ኦሮሞ ስለተሆነሽ ነታ ኦሮሞታችን አምጣ። እሱ ትግርኛ ስለዝናገር ትግራዋይ ስለሆነ ነው አንተ ንኣደናይ እንዳተምጠው። ስለዚ አሁን ብዙሕ ዘረባ ወይ ድማ ብዙሕ ጉራ እኔ ኣይስተርግም። አንተ ቀጥል። እኔ ኤርትራዊ ነው አይምልከተንም፣ ችግር የለም። አንተ ከምኡ ኢልካ ሕሰብ። አንተ ቀጥል። እና ኤርትራውያን ደሞ ብፍላይ ትግርኛ ለምችልም ሁልና ኣብ ጎኒ ኣደናይ ነው። ረቡዕ ለመጠረሽታ ነው። ረቡዕ ለመጠረሽታ ነው። ሁሉ ሰብ ይኸትታል። ሁሉ ሰብ በቃ ሁሉ ሰብ ይኸትታል። ክሳብ መወዳእታ ደሞ ኣብ ጎኒ ኣደናይ ሆና ወደ ማኪና ወደ ቤት ነምጣ ኣሎ። ወደ ትግራይ ትመጣ ኣላ ማኪና። ከትግራይ ደግሞ ወደ እሺ፣ ስማ፣ አንተ ወደ ማኪና ወደ ኦሮሞ ትመጥእ ትሓስባለህ። ሕሰብ አንተ፣ የአንተ ነው። እኛ ደግሞ እኛ ኤርትራውያንን ተጋሩን ብፍላይ ትግርኛ ተዛረብትን ደሞ ወደ ማኪና ወደ ኤርትራ ወደ መቀለ ነው ትመጣ። አራት ነጥብ። ጠረሹ። ገለ ዓይነት፣ ገለ ዓይነት። እንደዛ ሽፍላ ዓርኪ ገለ ዓይነት። ኣጆኹም ከኣ እስኹም ኩላትና ሓቢርና ቃልስና መሪርን ነዊሕን እንተኾነ ዓወትና ግን ናይ ግድን እዩ። Yes! እዚኣ ቃል ናይ ኣቦና ወልደኣብ ወልደማርያም እያ። Hello, hello. ሸላ ድማ ኣለ ምሳኹም። I live in Holland. I am from Eritrea. I talk about Yavinia and Adonai. I talk about these people too. You live in Ethiopia. You play big game. ግን I say something, the wrong, Sofita, this man, you make in the TV show. This is no good for Adonai. Adonai, you write for him message, you don't accept him. On there, you make the block, you make the account, the for people you follow, you make you the people block. I don't know what happened in these people. Then you make like, I don't like this. You know, Abyssinia, you come the in 30 up 500 years, I see the history, you go no good. In the history, I see no good. From Seifu, this is, you tell the Adonai, you tell can sorry, or you make is human being like you. Yeah, you see, Shala, what he say. Yeah, Yusuf, you can't say something, you can bring for him, you can't ask him in your TV show or in YouTube show, what you make in your life. Yeah, ግን is no good for what you do it before for this woman. You bring just woman. This is your family, you know. Your Adonai is your brother. But this is your sister. But yeah. You say 18 ወርሒ ገይሩ ዋላ ሓደ ዝኸፍለሉ የብሉን ኣሕዋተይ። ሓው ይኹን ሓፍቲ ዋላ ሓደ ዝኸፍለሉ የብሉን። በቃ ኣነ ዓበይ ሓፍቲ ዋላ ሓደ ዝኸፍለሉ የብሉን ሓወይ። ኣደይ ከዓ ምስ ቆልዑታ ኣብ መዓስከር ዳባት እያ። ትነብር ማለት እዩ። ዋላ ሓደ ዝሕግዝ የብልናን። ተባህልናዮ ገንዘብ ካብ ልዕሊ ዓቕምና ስለ ዝኾነ ዋላ ሓደ ክንገብሮ ኣይከኣልናን ኣሕዋተይ። ሕጂ ብዝከኣለኩም ዓቕሚ ሓግዙኒ። በቃ እንተተኻኢሉ ዋላ ሓግዙኒ ኣሕዋተይ። ከምኡ ተኾይነ ዋላ ኩሊት ሓንቲ ኩሊት ሸይጠ ህይወት ሓወይ ከድሕን ሸር ግበሩኒ ኣሕዋተይ። ሓሚሙ በቃ ሓወይ ኣብ ሕማቅ ኩነታት እዩ ዘሎ። ኣብ መኽዚን ሓሚሙ ብጣዕሚ ሕማቅ እዩ ዘሎ ኣሕዋተይ። ዝሓተኪ ዘለኹ ንዓይሲ ከም ሰማዕቲ መጠን ኣብዚ ዘለና ሰብ ስብለኪ ኣለኹ። ናይ እንታይ ደረጃ፣ እንታይ ደረጃ ክስኺ፣ እንታይ ደረጃ? ሲ ክስ እንደበለ በጃኺ ኢለኪ። እንታይ ደረጃ? መሰል የብልክን እሞ ክትሓትኒ ኢለኪ። ፖይንት ዕፀዊ። መሰል የብልክን ክትሓትኒ። ኖራ እሞ ኣብዚ ኸዲ ኣይትዛረቢ በል ግደፍዮ። ከም ድሌትካ ኣይኮነን እኮ ምዝራብ። ከም እዞም እዋ እዚ እንዳ ኣቦ እምበር ጌራቶ ብዝተውዓለታተይ ብዝተውዓልክስ እንዳ ሓወቦ ጌርኪ እንዳ ሳማዕር እኮ። ኖ ኖ ኖ ኖ፣ ሕጂ ድሌትኪ ክትብሊ ትኽእሊ እንዲኺ፣ ግን ኣነ ድብለኪ ዘለኹ ብዝሓና ጋይ ሳሚ ሳሚ እኮ ንዓይ ቀርብ ካብ ንዓኽ መስለኒ ንፈልጦ። ከም ድሌትኪ እዚ ክነግረኪ ናይ ወግንነትኪ ድሌትኪ እንደግበርዮ። እዚ እኮ ሳሚ ገለ ትዛረቢ ክስኺ ክትብል እንደለኺ ደይኮንኩ፣ ንስኺ እኮ ከም ድሌትኪ ትዛረብ ትብል እንደለኺ። ኣነ እንታይ እብለኪ ኣለኹ ዓወት፣ ሓተኪ እየ ዘለኹ ደሓን። ኣነ እንታይ እብለኪ ኣለኹ ዓወት መሲልኪ? ኣየእትወክን ኢኻ ኣነ ኢለኪ። ከመይ ማለት እዩ? ደየእትወኪ ኮይኑ ደይምልከተኪ ኮይኑ ኣይምልከተክን እዩ። ዝናትኪ ታሽሙ ይኮነን። ያ ኣነ ተዛርብኮ ደይርዳእኪ ተኾይኑ፣ ሕቶ ናይ ዕምባባ ጥራሕ ዝርዳእኪ ተኾይኑ፣ ኪክ እንታወይቲ ንዓይ ትሓትኒ? ግደፊ ደሎ ኣኽለኪ። እንታወይቲ ንዓይ ትሓትኒ? መሰል የብልክን ክትሓትኒ። ወላ ብሓይሊ ክትሓትኒ ደሊኺ። ያ ሚት ጌርክያ ብሓይሊ ክሓተኪ። ዋ ኣታ ኣነ ዓወት ደስታ በሃል ንዓይ ብፍቕሪ ኢኹም ትስዕሩኒ። ባይዘወይ ክነግረኩም ብፍቕሪ ብኽትዕ ብገለገለ ትስዕሩኒ ኢኹም። ክዛረብ ክዛረብ ኣነ ሕጂ ምሽ ዓወት ስሒባትክ እኮ ክትዕረቕ ኢላ እያ ስሒባትክ ደላ። መልሲ ሂብያ እኮ ሓናን ሂብያ። ዋላ ሓናን ከማን እኮ ብዛዕባ ጓልካ ክትዛረብ ጸኒሕክ ዝመጽእኪ ሓቀይ ዶ? ዘይስቕ ኢለ እምበር ብዛዕባ ጓልካ ኣነ ንጓልኪ ተንከፍክዋን ምሕረት የብሉን። ስምዒ፣ መጀመርያ ነገር ዓወት ናትኪ ጥራሕ ኣይኮነን ወፂኡ ዘሎ ፓብሊክ። ብዙሓት ኣዋልድ እየን፣ ኣነ እውን ሽመን ክንጠቕሰን ኣይደሊነ። ንዓና ኦቲዝም ዘለና ሽምኪ ፈፂሙ ይተላዕለን ኣብዚ። ኦኬ። ዘይተንከፍክና ንፍሎሪዳ። ኤግዛክትሊ። ትምህርቲ ፅንሒ ፅንሒ ፅንሒ። ኣነ ኣለኹ ምምራር። እሞ ኣዛርብኒ በለ ኣዛርብኒ። ስምዒ ዓወት፣ ንዓኺ ቮት ገይሮም ዝተኣሰር ክንቐፃዒና ክብሉኹ ከለዉ ኣነ ቀዳመይቲ ንዓኺ ወፂ ኣብኡ ንዓይ ፀሪፎም ደባረሩኒ ንዓይ እዮም። ተረዲእክሎ? ምክንያቱ ኣነ ድበልኩም ናይ ምንታይ ደቂ ዓወት እኮ ደቅና ደቂ ኤርትራውያን እዮም ክብል ፀናሕኩ። ካልኣይ ከ ኣብዚ ደጊመ እያ መሊሰ። ደቂ ሓቆም ኩለን ንምንታይ ይእሰሩ ቆልዑት? ሓደ ሰብ ክጋገ ይኽእል ይኸውን እዩ። ሪኦም ነይረን። ኣላህ ኣይትበሊ፣ ኣላህ ኣይትፀውዑ ማሳሲል። ኣላህ ኣይትፀውዑ ማሳሲል ገለ ፅል እንደለውን ከምኡ ሪኦ ነይረ። ኤንወይ ዓወት ዓወት ሕቲ ዓረቃ ፀዊዓትክ ደላ ንክትዕረቃ ኢኽን። ኣነ ተዓረቃ። እኮ ንዕምባባ ክነግረኪ ዕምባባ ኣይፀረፈትንን። ንዕምባባ ክፀርፋ ከም ዘይደሊ ዕምባባ ፅቡቅ ጌራ ትፈልጥ እያ። ግን ሓፍታ እቕረ እንተ ኢላትኒ ይቕረ ክብለላ እያ ንዕምባባ። ኣነ ዕምባባ ሓፍታ እቕረ ተኢላትኒ ይቕረ ክብለልኪ እየ። ዓወተይ ሚት መግበሪ ኣነ ምሳይ ኣይኮነን ባእስኺ። ክሳብ ኣነ ንስኽን ክሳብ ዘይተባኣስና ምሳይ ኣይኮነን ባእስኺ። ቀዳማይ ነገር ዕምባባ ሓፍትኺ ጓል ኣቦኺ ጓል ኣዴኺ ድያ? ጽናሕ ጽናሕማ ዓወት ሚት ግበሪ። ስቕ ኢለ ዛረብ ኪሎ ሓፍትኺ ድያ? ናይ ብሓቂ ድያ ሓፍትኺ? ቦቦን በደን ሓፍትኺ ድያ? ሓፍተይ እወ። ኦኬ ቴንክ። ግን ሚት መግበርለይ ኣብዛ ዘለኹም ማለት እዩ ከማን ዓወት ኣነ እቲ ጉዳይ ይኸዶ ኣለኹ ክኸዶ ክሳብ ዝብፃሕ ማለት እዩ ክሳብ ኣነ ዘይተንከፍኩኹ ማለት እዩ። ግን ኣነ እውን ንሓፍታ ክኸሳ እየ እንድሕር ኢልኪ ኣነ እውን ክሰስያ ጥራይ እየ ክብለኪ ዝኽእል። ምክንያቱ ኣነ ኣብቲ ሽዑ ግዜ እቲ ቀዳም ቅድሚ ኢድክን ከም ዝሃብክን ግን ናብ መን ሓሊፍክን? ናፍታ ሲስተረይ፣ ናፍታ እርምቲ ሓፍተይ፣ ናፍታ ንግስቲ ሓፍተይ፣ ናፍታ ኩሉ ዝፈትዋ ህዝቢ ዝፈትዋ ክተፅልኣ ኣበል ፅዒርክን። ንዓይ ደኣ ከመይ ጌርክን ክትምክታኒ? ንሰላም ክትምክታ ኣይትኽእላን። ወላ ዝኾነ ኣምፂኽንስ ባዕሉ ዝፀረፈንስ ንስኽን ክተብላኒ። ኢድክን ከም ዝሃብክን ናፍታ ሲስተረይ ምስ ሓለፍክንስ ኢደን ሂበን ሕጅስ ወዲቐ ገድፈን ኢለ። ሓደ ኣነ ሓንቲ ጓለትን ኣታ ሓንቲ ጓልስ ኩላኽን በቃ መሳኺን ገሊኽን ብሓንቲ ጥርሙዝ ትግበራ ኣብ ባር ንሕዋትክን ሰኺሮም ብጥርሙዝ ተሃርማ ሃሪምና ኢልክን ትዛረባስ ምስ ሰላም ክትዋራዘያ። ኣነ ደኣ መወዳት ረስፔክት እዩ ክበኣሶም ኣይኮኖምስ ኣፍ ኣፎም ኣይምልስን እየ። ስለምንታይ ረስፔክት ኣለኒ። ኣሕዋት ወድስ ኣነ ጓል ስተይትስ ኮፍ ኢለ ሸይንስ ንወድስ ሓፍሓፍ ክብለሉ ፃዓዱ ገረኖ ኢልክን ኣብኡ የኸርድዱኺ ከዓ ኪዲ ብያ ኢኻ እብልኹ ምስ ፈንፈንኹን ከዓ እንዳበኸኽን ትመፃ። ስለዚ ከም ሰላም መጠን ኣነ ስዒረክን ከም ዝኾንኩ ናብ ሓፍተይ መፂኽን ናብ ውላዱን ገለን ያሸም ያኬ ያሸም ያኬ ወላሂ ይብለክን ኣለኹ። ወለል ደኣ በላ ወላሂ ኢልክን ትምሕላ ካብ ወላሂ ትወልዳ ካብ ከንፈራት ትወልዳ ካብ ገዓዛይ ትወልዳ። ግዕዛይ መግዕዛይ ከዓ ኣየድልዩናን እዮም ይብለክን ኣነ ኸዓ። ስለዚ ኣነ ከም ሰላም መጠን እቲ ትብሎ ዘለኽን ግበሮ ኢለ ዝገደፍኩኽን ሰብ እየ። ካብ ምስ ናይጀርያ ዝድቅስ ኣርባዕተ ሓሙሽተ ዝገድፉኒ ምስ ሓወይ ከም ድሌተይ ክገብር መሰለይ እዩ። ውሽማ ዘእቱ ከማኺ ከልቢ ኣይኮንኩን። ውሽማ ዘምጽእ ከማኺ ሸርሙጥ ኣይኮንኩን። ኩሉ በቡ ፈንፊኑ ዝገድፈኒ። 10 20 ዝኾነ ተእትዋ። 20 ዝኾነ ወዳት ተእትዋ። ዋይ። የለን፣ ልቺ የለን። በጊዕ ካብ ሃይኮታ ትመጽእ ኣላ፣ ከመይ ጌርና ከነእትዋ ንኽእል ሓሳብ ተለኩም ኢልና። ሕጂ ንበዓል ዝወዲ ጋሽ ገለ ዝበሃል ዘሎ ወዲ ደቂ ጋሽ ባርካ ስለ ዝኾኑ ነታ በጊዕ ከመይ ጌራ ካብ ሃይኮታ ትኣቱ ሓግዝዎ ንብሎም ኣለና። ካልእ እኮ የላን፣ ኢሳያስ እኮ መሊሱ እኮ እዩ። ባናና ከይተጨፍለቐ ከይመሽመሸ ካብ ጋሽ ባርካ ከመይ ጌርና ነእትዎ ኢሉ ሓቲትና። ኢሳያስ ንዓና ተመሊሱ ሓቲትና። እዚ ሕቶ ኢሳያስ ኮይና ኢና ክንሓይትና መጺኡ። ኤሌክትሪክ የለን ኣብዚ ዓድስ ኤሌክትሪክ የለን ብለና ኢሳያስ መጺኡ። ሕጂ ንሕና ንዓኻ ኣይኮንና ንሓተካ ደለና ወይ ንዝኾነ ዝሓቶ የለን። እንታይ ኢና ንብለና መሲልካ? ብዛዕባ ናይ ኤርትራ ኩነታት ኢና ደኣ ንዕልል ደለና እምበር፣ I wish እስኻ እንተትኸውን ትመራሒ ካልእ እትረፍ ምሓተትናካ። በቃ ከምዚ ከማን መጺኻስ ምተዛረብካና። ሕጂ ክንሓቶ ዘይንኽእል ስርዓት ኣሎ ኢልና ኢና ንዛረብ ዘለና። ተዝህሉ ደኣ ኣብዚ ደኣ እንታይ ኢልና? ሕጂ ሲ ዋላ ብዝኾነ መገዲ ኣብ መወዳእታ ግን ጥቕልል ኣቢልና እንታይ መሲልካ? At the end of the day እታ ኣብ ኩላትና ትጠምረና እንታይ እያ? ኤርትራ ሉላዊት ሃገር እያ፣ ገለ ኣብ ዘማት የለን። ብዛዕባ ክትውረር የብላን ገለ ኣይኮነን እቲ ባእሲ። ኣብ ኤርትራ ግን ፍትሒ የድልየና እዩ። ኤርትራ ፍትሓዊት ሃገር ክትከውን ኣለዋ። ዜጋታታ ክቐስኑ ኣለዎም፣ ዜጋታታ ክነብሩ ኣለዎም። ሕጂ ኣብ ኤርትራ ኣብዚ እንድሕር ተሰማሚዕና እንታይ ዓይነት ለውጢ ክመጽእ ኣለዎ? ኣብኡ ዲስካስ ክግበር ይከኣል እዩ። ገሊኡ ሰብ ፖሊሲ ቼንጅ ክብል ይኽእል እዩ። ገሊኡ ኖ ስርዓት ንለውጥ ክብል ይኽእል እዩ። ኣንቶይ ጽቡቕ ሕቶ ኣልዒልካ ነርካ። ሕራይ ስርዓት ይለወጥ ክንትክኦ ንኽእል ዶ ኢልካ ነርካ ንኣብነት። እዚ ጽቡቕ ሕቶ እዩ። ሕጂ ኣብዚ ዲስካስ ክግበር ይከኣል እዩ። ኣብ ሓንቲ ነገር ግን ክንሰማማዕ ኣለና። መጀመርያ ኣብ ኤርትራ ፍትሒ የድሉ ዶ? 44 ነጥቢ። ኣብ ኤርትራ እሱራት ካብ ገሃነም ክወፁ ኣለዎም ዶ? እወ። ሕጂ ዋላ እውን እቶም እሱራት ሲ እቲ ሕቶ ክኸውን ዘለዎስ ንምንታይ ከመይ ኣይኮነን? ክእሰሩ እንተኾይኖም ከይተረፈ ኣብ ግቡእ እስር ቤት ኣታሕዛ ብግቡእ ተገይሩሎም ስድርኦም እንዳበፅሕዎም ብጥንቁቕ ኣገባብ እዮም ከማን ክእሰሩ ነይርዎም። ኖርማሊ ዋላ ኣብቲ እስር ቤት ተተዛሪብና። ሶ ሕጂ እታ ሜን ፖይንት እንታይ እያ? ዝኾነ ዜጋ ኣብ ኤርትራ ክእሰር ናይ ክእሰርን ኣይኮነን። ዋላ ክእሰር ተኾይኑ ግን ከምዚ ናይ ኤርትራ ዓይነት ኣብ ዓለም ኣይተራእየ። ኦኬ፣ ኣብ ብዙሕ ዓለም ርኢና እንዲና፣ ግን ኣባና ዘሎ ኸዓ ንኣብነት ኣብ ኢትዮጵያ ኪድ፣ ኣብ ትግራይ ኪድ፣ ኣብ ዝተፈላለዩ እስር ቤት እኮ ሙሉእ ዓለም ኣሎ። ከምዚ ናትና ግን ከቢዱ ኣሎ። ስለዚ ብህፁፅ ኣብ ልዕሊ እዞም ዜጋታትና ተገይሩ ዘሎ ገበን ኣብ ልዕሊ ኣስቴር ዮሃንስ ድዩ ኣስቴር ፍስሃፅዮን ብሙሉአን እዘን ኣዴታትናን ኣቦታትና ወዓል ሕደር ዘይብሉ ሓንቲ ድምፂ ክትህልወና ኣለዋ። እዞም ሰባት ክወፁ ኣለዎም ዶ? 44 ነጥቢ ክወፁ ኣለዎም። ዘረባ የለን እኮ። ኣብ ጉድጓድ ከመንጭዋ ኣይነብሩን እዮም ኣቦታት።